ቅድሚ 10 ዓመት ስርሑ ዝጀመረ ኢንስቲትዩት ቴክኖሎጂ ኤርትራ ዛጊት ልዕሊ 8500 ተምሃሮ ብዲግሪን ዲፕሎማን ከም ዘመረቀ ሰነዳቱ የመልክቱ። እዚ ውፅኢት ናይቲ በብእዋኑ ብቑዕ ሰብኣዊ ዓቕሚን ምፍራይ ክካየድ ፀንሐ ወፍርን ፃዕርን ምዃኑ ድማ ኣየማትእን። ብርሃን ዓንዲ መስቀል ፀብፀብ ኣለዎ። ኣብ ዓመተ 2004 ብ3000 ተምሃሮ ስርሑ ዝጀመረ ኢንስቲትዩት ቴክኖሎጂ ኤርትራ ኣብ ዝሓለፈ 10 ዓመታት ዕድሚኡ ብዘካየዶ ኣብ ምምዕባል ዓቕሚ ሰቡ ዘተኮረ ንጥፈታት 8 ሓደስተ ዓውድታት ትምህርቲ ብምውሳኽ ዘድሊ ዓቕሚ ሰብ ኣብ ምፍራይ ኣበርክቶ ይገብር ከም ዘሎ ምክትል ፕረዚደንት ናይቲ ኢንስቲትዩት ፕሮፌሰር ተስፋ ሚካኤል ሃይለ ሓቢሩ። እቲ ኢንስቲትዩት ናይ ዝተፈላለያ ኮሌጃት ተምሃሮ ሒዙ ምምሃር ከም ዝጀመረ ምስ ግዜ ግን ምስ ምቋም ኮሌጃት ተምሃሮ ነናቦትኦም ከም ዝኸዱ ከም ተገብረ ዝተቐሰ ፕሮፌሰር ተስፋ ሚካኤል ኣብዚ እዋን እዚ ኣብ ትሕቲ እቲ ኢንስቲትዩት 3 ኮሌጃት ማለት ኮሌጅ ሳይንስ፣ ኮሌጅ ኢንጂነሪንግ ከምኡውን ኮሌጅ ስነ መምህርና ጥራይ ከም ዘለዋ ነፂሩ። ኣብ ምጅማር ንዝነበረ ሕፅረት መሳለጥያታት ንምውጋድ ብዝተኻየደ ፃዕሪ ኣብዚ እዋን እዚ እኹል መምሃሪ መፅሓፍቲ ከም ዘሎን 4 ሓደስተ ዓበይቲ ኣብያተ ፈተነ ከም ተዋደደን ብዘካዚ 10 ናይ ኮምፒተር መምሃሪ ክፍልታት ተሰሪሑ ነብሲ ወከፉ 50 ኮምፒተራት ዓጢቑ ከም ዘሎ ብምሕባር በዚ ድማ ብቕዓት ተምሃሮ ክብ እናበለ ይመፅእ ምህላው ገሊጹ። ኢንስቲትዩት ቴክኖሎጂ ኤርትራ ምስ ናይ ውሽጥን ወፃኢን ላዕለዎት ትካላት ትምህርቲ ዝምድናታት ብምፍጣር ነቲ ቅድሚ ሎሚ ብብዝሒ ካብ ወፃኢ መምህራን ብምምፃእ ዝካየድ ዝነበረ መስርሕ ምምሃርን ምስትምሃርን ንምቅላል ኣብ ውሽጢ ሃገር ብ5 ዓውድታት ትምህርቲ ናይ ድሕረ ምረቓ ትምህርቲ ብምኽፋት ንኻልኣይ ዓመቱ ብደቂ ሃገር ኣብ ዘምህረሉ ደረጃ ከም ዝበፅሐ ኣብርሂቡ። ኢንስቲትዩት ቴክኖሎጂ ኤርትራ ኣብ ዝሓለፈ 10 ዓመታት ልዕሊ 8500 ተምሃሮ ብዲግሪን ዲፕሎማን ከም ዘመረቐ ዝተቐሰ ፕሮፌሰር ተስፋ ሚካኤል ኣብዚ እዋን እዚ ቁፅሪ ተሳታፍነት ደቂ ኣንስትዮ ናብ 30 ሚእታዊት ክምባሉ ዓብ ዓወት ከም ዝኾነ ያረድዩ። እቲ ኢንስቲትዩት ኣብተን ዝተኸፍታ ናይ ድሕረ ምረቓ ኣብያተ ትምህርቲ ጎኒ ጎኒ ትምህርቲ መንእሰያት ምርምራዊ ስራሓት ከም ዘካይዱ ይግበር ከም ዘሎ ብምምልካት ድማ ዛጊት ልዕሊ 20 ዝተፈላለዩ ምርምራዊ ፅሑፋት ኣብ ጆርናል ናይ ዝተፈላለዩ ሃገራት ከም ተሓትመ ኣብዚ እዋን እዚ ድማ ንፈለማ ግዜ ምርምራዊ ፅሑፋት ዝሓዘ በኽሪ ጆርናል ንሕትመት ከም ዝበቃየ ኣብርሂቡ። ኢንስቲትዩት ቴክኖሎጂ ኤርትራ ኣብ ዓመተ ትምህርቲ 2013-2014 ብማስተርስ ቀዳማይ ዲግሪን ዲፕሎማን 1081 ተምሃሮ ብ26 ሰነ ከም ዘመረቐ ይፍለጥ።